ናይ ላዕለዎት ኣመራርሓ ውድብ ሕወሓት ውፅውፅ ኣኼባ ተጀሚሩሎም ሓድነትና ዝዘርግ ሓይሊ ፍጹም ኣይንዕገሰን ክብል ጀነራል ምግበይ ተዛሪቡሎም ኣዛዚ ሰራዊት ትግራይ ኮይኑ ዝተሸመ ጀነራል ፍስሓ ማንጁስ መን እዩ ዝብል ሓበሬታ እውን ናበኸም ክነብል ኢና ሃይለ ደደቢት ሚድያ ተቃውሞ ገጢሙሎም ኣክሶት ንግዛዊ መምሕዳር ትግራይ ምቋሙን ካልኦት ሓደስትን ኣገደስትን ሓበሬታታት ሒዝናልኩም ቀሪብና ኣለና ክሳብ መወዳእታ ዜናና ድማ ሰብስክራይብ ብምግባር ክትከታተሉ ኢና نعدم تولدها تقراوي تكون تخيلها تقرنجا عنقات زارك تكون تخيلها ريلي ناي تقراوي منت مجلس دنا يكون أجندة تجارو كدنيا حزب كالس سلامون حقاون من قد تقراوي الإزام منان قدام نسنا إلى علوة مرر حود حوحات وتتأخيبات تجمير لهم قام فزاز مع مدوات زحلفوش الشوارحن قتلتي آنفتات مسرة زقبره مدرخ العلوة مرر حود حوحات لومي يكايد لهم تي مدرخ بهراو حدنت نموحاس لعلاونت بزبل مري حاسب زكايد زلو يكبل بيت صحفة حوحات وعلاو قطو أسفير لهم خالي حبريته حدنت الزرق حيلي فتصوم ينعقسن كبل جنرال مغبي تزاريبلهم جنرال مغبي تمال 23 ميادة 2017 عام تمرت كاب تزاربهم حوحات قلفي ملك عقيره بهرات زكاتتلو ቋንቋ ትግርኛ ምዝራብ ትግራዋይ አየብልን ይብል ምስ ኩሎም ህዝብታት በሰላም ክንነብር ንደሊና ክብልውን ጀነራል ምግበይ ኃይለ ተዛሪቡሎም ትውልድኻ ትግራዋይ ክትኮን ትኽእልኻ ትግርኛ ቋንቋ ትዛረብ ክትኮን ትኽእልኻ ريلي ناي تقراوي منت مجلس دنا يكون أجندة تجارو كدنيا حزب كالس سلامون حقاون من قد تقراوي الإزام منان ناي كله يكون كوزي وتصعزلو ناي سالسي وجن أجندة حسكا حزب تقراي جنا أجندو بأقواو انتي ملسه نامبر بوت انتي ملسه كزاتاو حدنا تخير رقاقصه استواتاتن حزب حسكا بإيكونومي صداقة استواتاتن حزب حسكا مسكالي وجن كوين كام تشفار نتقارن نقول أفهم زدفي محفري كابزي واسينا حدنتنا تنكيرنا حزون أبلا وحزب تقرأي كنك ألس كن عسلي زلنا زي خانا يقول لنا بداي نا إيجل زبال أيكون استرفه بتلا يتقرب أيوان حد من معرايات تغيرنا تمجمر يا زلمة من محدار ياو من محداريو مس فدرال منقص بمردا من معراي تغيرو حزم حدا عمت قصيلانو صقامات كله يخليهم تم صقامات ني حواريهم ناي تغاريهم ስለዚህ ነዚ ሕጂ ተቋም ዘሎ ግዝያዊ ምምሕዳር እንደገና ሕቶ ብምምጻ صقام ብምምጻ استفلاله እሺ ብምልዓል ስርሑ ከይሰርሕ ደውን ተብልናዮ ንኹላና ይዝኸውን ተخساره ስለዚህ صقام ታህሊውን ብቀጻሊ ሓቢርና እንዳተቃለስና እንደማዓራረና ንኸይድ እምበር حز እንደገና ንዑ ሓሊኽና ደው ክነብሎ ይብልና ክንስተኻለ መጠን ሕጂ ዝማዓራረ ዘሎ ግዝያዊ ምምሕዳር ብማእኸል ይኹን ብዞባ ይኹን ብወረዳ ኣብ ሰራዊት ኣብ ኩሉ ክንስተኻለ መጠን ዘለው ጸገማት እንዳፈትሐና ኣብ ጎን ብምዃን ጸገም እንዳፈትሐና ምኻድ ትክክል ኢለ ኣምን ክንተሓባበር ውን ኣለና ጸገም ታልዩ እንዳተቃለስና እንዳወደቅና እንዳተሳና ግን ተን መሰረታዊ ዝበሃላ ናይ መኸት ዕላማታት ከይለቃቅና ኣብ ጎን ግዝያዊ ምምሕዳር ብምዃን ትግራይና ክንረጋግዕ ኣለና ምክንያቱ ኣብዚ ሕጂ እዋን ሓደ ዝረአዩ ነገራት ኣለዉ ካብቲ ኣጀንዳ ወፂኻ ሓደ ጭርሖታት ይለዓሉ ሓራ መሬት ይበሃል እንታይ እዩ ሓራ መሬት على حبرته هايل ددبيت ميديا تقام وقتيمولهم نحزبي زقاله سمس بانده دمقه كما يودادر اتي اب ميديا زي زربن زي فلط هايل ددبيت دقدو تግራይ بوحدوم سلا سراوت تግራይን ملشان مسلا يقتيمو مربتهم زملسو جگانيوم ام حدار زوادو تግራይ ايته هابتو كيروس اب عدو خوينو مس حزبو بسلاماو منگدي زقاله زلو كما غيرخا نتغادله هافتو ام حدار دو مستي حزب معراب كامربتو أفناقيلو مليونات زيتنة جونوسايدر دمكم باندا تودادروم سلازي بزحات تقاردمام أو لعلي هايل ددابيت تقاموهم إناقلت يركو كمتو أبرستري وزلهم ناي دوب تقراي دمك زودو إيلي زلو
بخالق حابريتا دما مدنقص تقبار لوم ليتي 23 ميازيا 2017 عام تمرت ساعات 6 نايليتي اب ملازات طاويا منبر قدسان استوحاله بوتام شوعات سوات شامنيتي حانت ادو تركوم عطقات اب غزوم بمتاو نخلوم بزسكح كحموقعتي كم زوقوم اتحاده كبيد مقسلت خم زوطحن نابكحا هوسبيتال كم زلاخو تحبير لهم نبرتي منبر قدسان مبغسي از دبدابن موقعتن ايتنصرن زلوم تግራይ መንግስት አልባን عد ሽፍታን ወረርተን ኮይና ትርከብ ብዙሓት ጀጋኑ ኣለውና ኣብ ታሪክ ሕዝውን ሳላ መስዋዕትነት ወልፍ ዝኾኑ መራሕቲ ኣብ ዘይምልከቶም ሰዓት ናብ ዘይምልከቶም ወይ ቀደም ናብ ዘምለጦም ሓደጋ ዘእተናዮም ብዙሓት ኣለውና ክብል ኣይተጌታቸው ረዳ ተዛሪቡሎም ካብዚኦም መነመን ህዝቢ ትግራይ ካብ ልቦም የገልግሉ ወይ ዝከኣሎም ይገብሩ መነመን ህዝቢ ትግራይ ከገልግሉ እናደለዩ ይሰርቁ መነመን ስርቅ ጥራሕ ማእኸል ገይሮም ህዝቢ ናምናቶም ሃለውሉ ጥራሕ ክጸምዱ ንምግባር ጻዕራዓደ ዝገብሩ ቀጠፍተ ዝብል ጉዳይ ተመጋጣ مزفلتو عدل علن نيرو تقبلنت جغان 4-3 كلتا ወይ ድማ ሓደ ምዕራፍ ዝብል ደርፊ ወታደር ይኹን ፖለቲከኛ ባህላይ ህልውና ትግራይ ብዘለዎ ረው ሓምበር ናብ ናይ እኒ ተራቴ ክምስረት ከፈቃድ የውሉን ዝበለ ኣይተጌታቸው ረዳም ትግራይ ፀዋሓ ናብ ዘገድሶም ክትኸውን ንስራሕ ክቃላዕ ዝግቦ ክነቃላዕ ግድን እዩ እዚኣ ሰጌርና ሁሉ ትሕት ዓቕምና እዩ ዝብል እምነት የብለይን ክብል ኣይተጌታቸው ረዳ ኣብ ማሕበራዊ ገጹ ኣብ ዝሕለፈ መልእኽቲ حبيرلهم بخالق حابريتا ኤርትራና አምሓራን ንሰላም ቁርባት ይኹኑ ክብል ሓሲምባ መግለጹ ይገልጸሎም ሓሲምባ ዲሞክራሲ ፓርቲ መሰረቱ ህዝብ ትግራይ ገይሩ ንህዝብና ፖለቲካውን ማሕበራውን ቁጣውን ጸገማት ንምቕራፍ እናተቃለሰ ዝመጸ ፖለቲካዊ ውድብዩ ድሕረ ጽንተታ ወራርውን ንውዕል ሰላም ፕሪቶሪያ ሽኻል መራኸቢ መንግስቲ ፌደራልን ክልልና ንምዃኑ ኣሚኑ ህዝብናን ሓድናን ሰላሙ ከውሑስ ካብ ዝወጽሖም ኩለ መዳው ስምብራት ኩናት ከድሕን ዝከኣል ሁሉ እናፈጸመ መጽዩ ብመሰረት ዝተፈጸሙ ስምምዕነት ውዕሊ ፕሪቶሪያ ክፍጾም ብዘይ ምኻሎም እቲ ንቃለሰሉ ኢና ንብሎ ብሚልዮን ዝቁጠር ህዝብና 4 ሓጋይ ክረምትን ኣብ ፀሓይን ዝናብን ኣሕሊፉ ብሕማምነት ጥሜትን ሕዝውን እናጸነተ ይርከብ ሎም ዘበነ ክረምቲ ኣብ ኬንዳ ኮይኑ ዘሕሊፍዎ ንዝኸፈ ሓደጋ ከም ዝቃላዕሙን እዩ ውድብ ዓሲምባ ዲሞክራሲያዊ ፓርቲ ድማ ውዕሊ ፕሪቶሪያ ናይ ምፍጻም ዕድሉ ዝመንመነ ምዃኑ ካብ ዝሓለፉ ዓመታት ተገንዚቡ ካልእ ኣማራጺ ምንዳይ ይሕየስ ዝብል እምነት ሒዙሎ ካብዚ ጋስ ድማ ዓበይቲ ዓድን ጽዕንቶ ፈጠርትን ውልቀ ሰባትን በመትሕዋር ምስ ዝምልከቶም ኣካላትን ትካላትን ብምልዛብ ተመዛበልቲ ወገናትና ናብ መረበቶም ምስ ሙሉ ናይ ጸጥታን ምሕደራን ኣካላቱ ክምለስ ኣበርቲዑ ክሰርሕ ወሲኑሎም ብመሰረት እዚ መንግስቲ ኤርትራ ንዝምድናታት ህዝብታት ኤርትራን ትግራይን ተገዲሱ ብምኽንያት ዝነበረ ኩናት ዝተመዛበለ ህዝብና ናብቲ ቅድሚ ወግእ 2013 ዓም ተምረት ዝነበሮ ቦታ ምስ ሙሉ ምሕደሩ ክምለስን ቀጸልቲ ኩለ መዳው ርክባት ህዝብ ትግራይ ኤርትራን ክጸናኸር ሰናይ ፈቃዱ ክኸውን እዘይን መጽናዕ ሓበርቲዑ ክሰርሕ ውድብ ዓሲምባ ዲሞክራሲያዊ ፓርቲ ጸውዒሎም መንግስትን ህዝብን ክልል ኣምሓራ ካብ ኩናት ዝርከብ መኽሰብ ዘየሎ ምዃኑ ተገንዚቦም ንሰናይ ዝምድናታት ህዝብ ኣምሓራን ትግራይን ፍሉይ ጠመተ ሂቦም ብምኽንያት ኩናት 2013 ዓም ተምረት ሂዞምዎ ካብ ዘሎ ብሕገ መንግስቲ ኢትዮጵያ ካብ ዝፍለጡ ግዛኣታት ትግራይ ብሰናይ ፈቃዶም ክለቁ ዓሲምባ ዲሞክራሲያዊ ፓርቲ ጸውዒሎም አክሶት ነጊዛው መምሕዳር ትግራይ ተቃውሙሎም ቦርድ ሕብረት ማሕበራት ሲቪል ማሕበረሰብ ትግራይ አክሶት ወናው ቅሉላው ፖለቲካ ትግራይ ካብ ዋናውን ንሓመቀ ብምኻድ ሰዓራይ ናብ ዘይብሉ ንትግራይን ህዝብ ትግራይ ናብ ሓደገኛ ኩነታት የምርሕ ከም ዘሎ ገሊጹሎም እቲ ቦርድ ኣብ ዋናው ኩነታት ፖለቲካው ቅሉላው ትግራይን በማሕበር ልምዓት ትግራይ ኣብ ዝተሳለጠ ሓፍሻው ጉባኤ ዝተራዩ ጸገማት ዘጥመት ጉባኤ ድሕረ ምክያድ ኣብ ዘውጽኦ መግለጺ ብሄራዊ ሓድነት ኣብ ውሽጥን ኣብ ደገን ዝርከብ ሕብረተሰብ
ህልውና ተሸርሽሩ ናብ ኣዝዩ መሰከፊ ዝበሃል ፖለቲካውን ከባቢያውን ምክፍፋል የምርሕለሉ ፖለቲካዊ ቅልውላው ትግራይ ንምፍታሕ እቲ እንኮም ማረጺ ኩሉ ዝሓቅፈን ኣሳታፍን ዝኾነ ርዝብ ምግባር ኣፈላላይ ብሰልጠነ ኣገባብ ብዝፈትሐሉ ብሄራዊ ዋዕላ ንኽጽዋዕን ለዘበ ክጅመርን ቦርድ ሕብረት ማሕበራት ሲቪል ማሕበረሰብ ትግራይ ኣግሶት ጸዊዕሎም ዳግም ዝተጣየሸ ጊዜያዊ ምምሕዳር ውሕዳት መዳረግቲ ኣካላት ጥራሕ ብዘሳተፈ መልክዑ እዚ ሓቀፋይ ሓድሽ ካቢኔ ብምጥያሹ ብዙሓት ወገናት ቅሬቶኦም እናገለጹ ይርከቡ ዝበለ እቲ መግለጺ እቲ ቦርድ ሕብረት እዚ ድማ ፖለቲካዊ ቅልውላው ትግራይ ኣብ ክንዲ ዝሕከም ዘጋድድ ስለዝኾነ ብኣጋ መስተኻኸሊ ክግበረሉን ነቲ ዝተጣየሸ ጊዜያዊ ቤት ምክሪ ድማ ኣጠናኺርካ ነቲ ጊዜያዊ ምምሕዳር ክድገፍ ክግበርን በጀት ህዝብን ዓድን ብኣግባቡ ክመሓደር ንኽድገፍ ክግበር ጸዊዕሎም ኣብ ዝሓለፈ ሰሙን ዝተኻየደ ሓፈሻዊ ጉባኤ ማሕበር ልምዓት ትግራይ ብዝምልከት እውን ዝካየደ ዝነበረ ብኣብዝሓ ናይ ፖለቲካዊ ፓርቲ ውግና ዝተረኣየ ጎስጓስን ኣካይዳ ተሰናኺሉ ብሕጊ መተሓዳደሪ ደንቢ እቲ ሴክተር ዝፈቀዶ ማሰራርሓ ጥራሕ ብዝምራሕ ኣገባብ ካብ ዝኾነ ፖለቲካዊ ተልእኾ ነፃን ገለልተኛን ዝኾኑ ኣባላት ብምጽዋዕ እቲ ጉባኤ ዳግም ክካየድ ንጽውዕ ክብል ኣክሶታ መግለጺኡ ሓቢርሎም ኣብ ሙዳታ ድማ ኣብ ደቡብ ኣፍሪካ ብዙሓት ኢትዮጵያውያን ኣብ ገዛ ተዓጽዮም ተረኺቦም ኣለዉ ፖሊስ ከተማ ጆሃንስበርግ ከም ዝሓበሮ ልዕሊ 40 ዝኾኑ ኢትዮጵያውያን ስደተኛታት ኣብ ሓደ ገዛ ብመፍትሒ ተዓጽዮም ተረኺቦም ኣለዉ እቶም 27 በጻሕትን 17 ኮቲትን ዝርከብዎ ስደተኛታት ኣብቲ ሳንድተን ተባሂሉ ዝፍለጥ ሃብታማት ዝነብሩሉ ከባቢ ከም ዝተረኸቡ ኣፈኛ ፖሊስ ገሊጹሎም ኣብቲ ከባቢ ሓለዋ ዘካይዱ ዝነበሩ ኣባላት ፖሊስ ኣብያተ ሰሚዖም ናብቲ ገዛ ከም ዝተጸጉዑን ቡና ነቲ ገዛ ይኹን መፍትሒ ሓጺቦም ዝኸደ ሰብ ከም ዘይተረኸበ ይግለጸሎም ኣፈኛ ፖሊስ ማቪላ ማሳንዶ ከም ዝበለው ብቋንቋ እንግሊዝኛ ወይ ካልእ ቋንቋታት ደቡብ ኣፍሪካ ዝዛረብ ስለ ዘይነበሮም ኩነታቶም ብንጹር ንምፍላጥ ኣይተኻደን ኣብ ዝሓለፈ ልዕሊ 20 ዓመታት ብዓሰርተታት ኣሽሓት ዝቁጸሩ ኢትዮጵያውያን ደዋት ብዙሓት ሃገራት ብምስጋር ናብ ደቡብ ኣፍሪካ ከም ዝኣተዉ ጸብጸባት የመላኽቱ ኣብቲ መብዛሕትኡ ብኣሰጋገርቲ ዝፍጸም ሓደገኛ ጉዕዞታት እውን ብኣማይቱ ዝቁጸሩ ካብኦም ኣብ መንገዲ ብዝተፈለየ ምኽንያት ከም ዝሞቱን ከም ዝጭወይን ይፍለጥ እዩ ቅድሚ ሒደት ዓመታት ብውሕዱ 64 ኢትዮጵያውያን ስደተኛታት ኣብ ሞዛምቢክ ኣብ ውሽጢ ዓባይ መኪና ሞይቶም ከም ዝተረኸቡ ይዝከር እዩ ብዘይካዚ ኣብ 2022 ኣቆጻጽራ ፈረንጂ መቃብር 30 ናብ ደቡብ ኣፍሪካ ዝጓዓዙ ዝነበሩ ኢትዮጵያውያን ስደተኛታት ኣብ ማላዊ ተረኺቡ ነይሩ እዩ ብራተን ፍትዋትን ተኸታተልቲ ደኣማት ሚድያ ሎሚ ዝተዳለዉ ሓደሽቲ ነገደስን ሓበሬታታት ነዞም ክትከታተልዎም ተጸናሕኩም ይመስል ነይሮም ነትሰናይ ምክታልኩም ድማ ኣዝና ኢና ነመስግን ሰላም